سلام زي خبركم تخاتلتي بين تي في هنلوم حموس 28 حمله زت تدالو علتو زيناتات زلكم مصيلخو كم وترو كساب فصام دباتنا نختكتاتلنا اندعدمكو بقدامنت ارأس زينا بهاجرات معراب اقداتات زنبر اللازلو روسيا مس هاجرات افريكا محزنتها نمدلال تتسعر ابنو زوبا سرجاقه ابنتاويان ممهران تشليموم سودان انصار سلطان بحيتو زلو وتادراو جيله نشاموناي ورحاب زغصل زلو حزبو تقاومو توسختي سبات تقاتيلوم قبسي كاب روسيا زاززتو اخلي كمت مخانو تناغيروام دو افريكا بامارات زركبو خلته زيغاتات كتركبوم تحتت على ما بوان زحول كينات وحستني رخبل ستيفن لوفوغروف كمزي غلصن كالن زد هسس مدبات حيزلكم مصيلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغوار ناي دول ملكت كتوقو بخبري يقدمكم بهاجرات معراب قداتات زنبر لازلو روسيا مس هاجرات افريكا محزنتها نمدلدال تتسعر بسنكتي مس يوكرين تكايدو زلا كونات بهاجرات معراب قداتات تنوير لازلو روسيا مس هاجرات افريكا زمدنا نمدلدال دبلوماسياوي تعرضات تحيل كم زلا تقليتهم عزيز تقلص بمنستر قدات وصاي سيرجي لافروف زمرح لالوايلو اخ منغست روسيا كاب 24 حملات حيزوم ناب 4 هاجرات افريكا عودت اب زكايدلو زلوانيم المنستر ناب قبصي ديمقراطياويت ريبوبليك كونغو اوغاندان ايثيوبيان اب زكايد عودت دغاغيمو خاب زغلصو نطبታት حدا عبلالነት هاجرات معرابن اب هاغور افريكا فطيرو زلو صقطنيوم ابنا اوغاندا عودت روسيا مس هاجرات افريكا اب شركነት كلتاوي متحغازن زتكور زمدنا كم اتدفعلو منستري لافروف تقيسوم حيار هاجرات افريكا مسرتاوي ناي اخل مغبታት كاب روسيا نو يوكرين كشمتا مس مصنحن مس مولعز كونات عداغاتاتن توسخي زيمر قاتيمو يزركبيوم منستر قدات وصاي روسيا يا افريكا عودتو بإثيوبيا ابزازملو غونغونتي مسبه سلطان إثيوبيا زكايدو كلتاو ركبات اب اديس اباب زركب بيت صحفه حبرت افريكا مزركبو حيالو وكلت هاجرات نايز اهغور ابزنطفታት زيب متكوار كم استزراربه تحبيروم لعلوي افريكا مايك هامرنا بإثيوبيا غبصنا ابز بصحلو تمانسالي غزيوم بريزيدنت فرنسا ايمانويل ماكرونون ابز قربا معلتات ناب كاميرون بينيغينين بيساون كبصح مخانو تفليتلوم فرنسا مهراب افريكا زنبرات صلواتات بروسيا ان تتكه كيد خير سغات كم دلوا تنتنتي يغلصو ابنوز باسرجقه ابنتاويان ممهران تشليموم انفرت مرتي ابنو زبا سرجقه ب 23 ابنتاويان ممهران شليموم ابتس نسرات محدار نو زبا سرجقات وكفل ماريام جبر مسكل نبلوص مشلا مابتوم كالوت قدوس كنيز فتر مخانو بمزخر ممحدار نو زبا سرجقه مصاي ابزو سرتنا سالي تبغسوسات كتحابر مخانو غليصوم حلافه مرتي ابتين وزبا ممهر دانيال سلمون دما اتوم نشلمات زبقو ممهران بمنستر تمرتي زتوهبه ممزن بوقع ممهر مسرت بمغبار بقعات تمرتين من رغاص ابرتيوم زسرحو مخانم حبيروم اموداتا بچنفر منستر تمرت زوما كل حلافي مسرتاو تمرتي ممهر مسفن ولد سلاسي شلمات ابي حلافنت زسكم وصيت سرح مخانو بمزخر تشلمتني مصاي بزحات ابنتاويان ممهران مفراي صارتاتهم كحيلو تلابيوم انتم ابنتاويان ممهران ابنو زبا سرجقا كاب زركبا كلنا ابيات تمرتي زتواصو مخانم كفلت تخايلولو سودان انصار سلطان بحيتو زلو تادراو جيله نشاموناي ورحاب زغصل زلو حزباوي تقاومو توسختي سبات تقاتيلوم اب سودان كارتوم كاله كتماتاتن انصار سلطان بحيتو زلو تادراو جيله اب زغصل زلو حزباو تقاوموم اب سالست زي حيالو سبات كمس تقاتلو تغليتوم كوميته حكايم سودان اب زوصو مغلصي ب 25 حمله ابو مدورمان اب استخيده تقاومو حيلتات صتا بزخفتو تخسي بوحدو حدا قتلن كلو حياله كمز غسلو فليتوم بجنرال عبد الفتاح على برهان زمرح وتادراو جيله سودان نتدحرم لاي سرات بشرام مقام مسغاغر منغستي ملافنتو زنبر سيفيلا وغن
ب25 ጥቅምቲ 2021 ብምእላይ ስልጣን ብሂቱ ይርከብ ካብቲ ዋነት ኣትሒዙ ህዝቢ ሱዳን አንጻር እቲ ወታደራዊ ጉጅለ ንልዕሊ 8 ኣዋርሕ ህዝባዊ ተቃውሞታት ኣብ ምክያድ ይርከብ ሓይልታት ጸጥታ ሱዳን ነቲ በብእዋኑ ዝለዓል ህዝባዊ ተቃውሞታት ንምብታን ኣብ ዝኸፍትዎ ተኽሲ ዛጊት ኣስታት 116 ሰባት ከም ዝተቐተሉ ተጣበቕቲ ሰብኣዊ መሰላት ይወቕሱም ንሱዳን 30 ዓመታት ዝመርሐ ጀነራል ዑመር አልበሺር ኣብ ሚያዝያ 2019 ብህዝባዊ ተቃውሞ ካብ ዝእለ እቲ ሃገር ርጉእ መሰጋገር መንግስቲ ክተቕወም ኣይከኣለትን ህዝብ ሱዳን አህጉራዊ ማሕበረሰብ ዓለምን ኣብ 2024 ዲሞክራሲያዊ ምርጫ ክሳብ ዝካየድ ሲቪላዊ መሰጋገር መንግስቲ ክቆም ጻውዒት ይገብሩም ብፍላይ አሜሪካ ባንክ ዓለምን ካልኦት መሻርክቲ ሱዳን ዝኾኑ ሃገራት ምዕራብን ወታደራዊ ጉጅለ ሱዳን በሲቪል ዝቆመ መሰጋገር መንግስቲ ንምቋም ክሳብ ዝሰማዕ ኣቀዲመን ዝኣተዋላም ናይ ቢልዮናት ዶላር ዕዳ ምሕዳግን ተወሳኺ ፋይናንሳዊ ሓገዛትን ዝርከቡ ምብጻዕታት ደው ኣቢለን ኣለዋ ግብጽ ካብ ሩስያ ዝኣዘዘቶ እኽሊ ከመጽእ ምዃኑ ተነጊርዋ ግብጽ ካብ ሩስያ ኣዚዛቶ ዘላ እኽሊ ኣብ እዋኑ ከመጽእ ምዃኑ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ ንሱነስ ዝገለጸ ዝሓለፈ ሰንበት ኣብ ከተማ ካይሮ ምስ ግብጻዊ መዘንኡ ሳምሕ ሹክሪ ተራኺቡ ኣብ ዝተዘራረበሉ እዋን እዩ ሚኒስትር ላቭሮቭ ድሕሪ ተርከባብ ዝሃቦ ጋዜጣዊ መግለጺ ለኣኽቲ ምህርቲ ኣእኻል ሩስያ ዝኾነ ነጋዶም ነቲ ምስ ግብጺ ዝኣተዎ ውዕል ብምልኣት ኣብ ግዜ ክፍጽሞ ምዃኖም ኣረጋጊጹ ንሱ ወሲኹ ፕሬዚደንት ቭላድሚር ፑቲን እውን ኣብ ዝሓለፈ ቀረባ ግዜ ምስ ግብጺ መዘንኡ ፕሬዚደንት ዓብደልፈታሕ አልሲሲ ኣብ ዝገበሮ ናይ ቴሌፎን ርክብ ብዛዕባ እቲ ጉዳይ ጸቂጡ ተዘራሪብሉ ከም ዝነበረ ኣረዲዮም ሰርጌይ ላቭሮቭ ግብጺ ካብ ሩስያ ዝኣዘዘቶ እኽሊ ኣብ ግዜኡ ከም ዝለኣኸላ መረጋገጺ መግለጽ ዝብዘሎም ዩክሬን ሩስያን ዓለማዊ ቅልውላው መግቢ ንምፍታሕ በመንግኝነት ሕብራት ሃገራትን ቱርክን ተሓጊዘን ዝሓለፈ ሰሙን ኣገዳሲ ስምዕ ድሕሪ ምኽታመን እቲ ስምዕ ብሰንኪ ዝተፈጢሩ ዘሎ ወታደራዊ ረስሚ ኣብ ወደባት ዩክሬን ወይ ከዓ ጸሊም ባሕሪ ተዓጊቱ ዝርከብ ካብ 20 ክሳብ 25 ሚልዮን ቶን ወይ ከዓ 200 ክሳብ 250 ሚልዮን ኩንታል ዝኸውን ኣኻል ናጻ ተለቂቑ ናብ ዕዳጋታት ዓለም ክልኣኽ ዘፍቅድ እዩ ኣብ ዓለም ዝበዝሐ ስርናይ እቲ ሽምት ቀዳሚት ሃገር ምዃና ዝንገረላ ግብጺ ኣብ ዝሓለፈ ወርሒ ሚያዝያ ጥራይ 480,000 ቶን ስርናይ ካብ ሩስያ ከም ዘእተወት ጸብጻባት የመላኽቱ በመሰረቶም ጸብጻባት ግብጺ ካብ እቶም ጠቕላላ መጠን ስርናይ ነቲ 80 ሚእታዊት ካብ ሩስያን ዩክሬን እትሽምቶ ደቡብ ኣፍሪካ ኣብ ኢማራት ዝርከቡ ክልተ ዜጋታት ክትርከቦም ትሓትት ደቡብ ኣፍሪካ በብልሽውና ንዝጥርጠሩ ክልተ ሰብ ርእሰ ማል ዜጋታት ካብ ሕቡራት ኢማራት ዓረብ ክትርከቦም ዝጽዋዕ ወግዓዊ ሕቶ ከም ተቐርባ ፍሊጣ ቤት ፍርዲ ደቡብ ኣፍሪካ ነቶም ራጅስ ጉብታን ኣቱል ጉብታን ዝተባሉ ኣሕዋት ዝኾኑ ሰብ ርእሰ ማል ምስ ጉቦን ምጥፋን ብዝተኣስር ክሲ ይደልዮም ከም ዘሎን ካብቲ ዝርከብሉ ሃገር ብመንገዲ ኢንተርፖል ተሳሒቦም ክመጹ ከም ዝደሊ ኣፍሊጡ እቶም ጥርጥራት ብመንገዲ ኣህጉራዊ መርበብ ፖሊስ ወይ ከዓ ኢንተርፖል ክእሰሩ ዝኽእል ላይ መስርሕ የሰላሰል ከም ዘሎ ድማ እቲ ቤት ፍርዲ ደቡብ ኣፍሪካ ዘረድእ ክልቲኦም ኣሕዋት ምስ ፕሬዚደንት ደቡብ ኣፍሪካ ነበር ጃኮብ ዙማ ነይሮም ብዝበሃል ጥቡቕ ርክብ ተጠቂሞም ኣብ ብልሽውና ኢዶም ከም ዘእተው ይኸሱም እንተኾነ ንሳቶም ይኹኑ ጃኮብ ዙማ ካብ ብልሽውና ናጻ ከም ዝኾኑም ዝምጉቱ እቶም በቆል እንዲ ዘለዎም ደቡብ ኣፍሪካውያን ሰብ ርእሰ ማል ብኽሲ ብልሽውና ኣብ ዝድለይሉ ዝነበሩ እዋን ቅድሚ 3 ዓመት ናብ ኢማራት ዓረብ ከም ዝገዓዙን ዝሓለፈ ወርሒ ድማ ፖሊስ ተሃገር ከም ዝተኣሰሩን ይፍለጥ ዓለም ኣብ እዋን ዝሕሉ ኩናት ውሕስቲ ነይራ ክብል ስቲፈን ሎቭግሮቭ ገሊጹ ሃገራት ምዕራብ ምስ ሩስያን ቻይናን እኹል ዝርብ ዘይምግባርን ናብ ኩናት ኒውክሌር ከኣትዋ ከም ዝኽእላ ኣማኻሪ ሃገራዊ ድሕነት ብሪጣንያ ተዛሪቦም ተቐናቐንቲ ሓይልታት ኣብ እዋን ዝሕሉ ኩናት ብዝሓሸ ኩነታት ንሓድሕደን ተረዳድየን ይኸዳ ነይረን ሕጂ ግን ሰኣን ዝርብ ጉጉይ ውሳኔታት ክገብራ እየን ኢሎም ከምቲ ቸርችል ዝብሎ ዝርባት እምበር ኩናት ኣይንደልን ክብል እቲ ኣማኻሪ ተዛሪቦም ወሲኹ ዝያዳ ሓደገኛ ኣጽዋራት ብሰፊሑ ኣብ ዝርከበሉ ሓድሽ ምዕራፍ ኢና ንርከብ ኢሎም
እዚ ፕሬዝዳንት ኣሜሪካ ጆ ባይደንን ምስ ቻይናዊ መዘኑ ዢ ቺንግ በቴሌፎን ክዘራረቡ ምዃኑ ኣብ ዝግለጸሉ ዘሎ ዝተዋህበ ርእይቶ እዩ ክልቲኦም መራሕቲ ድሕሪ ወርሒ መጋቢት ፈጺሞም ኣይተዘራረቡን ኣብዚ ተጽቢዝ ዝግበረሉ ዘሎ ዝርብ ድማ ኣቶም መራሕቲ ኣብ ጉዳይ ታይዋን ከምኡን ኣብ እዋን መሪሕነት ትራምፕ ኣብ ልዕሊ ኣቑሑ ቻይና ዝተነበረም ቀረጽ ክዘራረቡ እዮም ኣብ ማእከል ዓለም ለኻዊ መጽናዕትታት ስትራቴጂን ተረኺቡ ኣብ ጉዳይ ሩስያ ኣብ ልዕሊ ዩክሬን ዝፈጸመት ወራር ዘለዎ ትርጉም ኣመልኪቱ ዘረባ ዘስምዕ ስቴፈን ኣብቶም ዝሑል ኩናት ዝነበረሎም ዓሰርተታት ዓመታት ሃገራት ምዕራብ ብዛዕባ ሰረት እምነትን ዓቕምን ሶቪየት ዘለና ግንዛቤ ነመሓይሽ ኢለን ብምዝራበን ተጠቀምቲ ኮይነን እየን ኢሉ እዚ ኻናብ ኒኩለራዊ ኩናት ዘምርሕ ጉጉህ መንገዲ ከይንኽተል ልዑል ርእሰ ተኣማንነት ፈጢሩልና ኣሎ ኢሉ ሕጂ ግን ተመሳሳሊ መሰረት የብላን እኳ ደኣ ብዙሓት ብዛዕባ መጻኢና የፍርሐና ኣለዋ ብፍላይ ቻይና ብዝርብ ዝተሃንጸ እምነትን ግልጽነትን ብቐሊል ዘይምእዙዝነትን ሕማቕ ባህርን ከነለሊ ይሕግዘና ይብል ሩስያ በተደጋጋሚ ዝኣትወቶም ውዕላት ከተፍርስን ከላ ከምኡውን ቻይና ስምዓት ምቁጻር ኒክሌር ኣጽዋር ንጎኒ ገዲፋ ኒክሌር ከተስፍሕ ስጋት ካብ ቁጽር ወጻኢ ዝኾነ ጎንፂ ክዘይድ ከም ዝገብር ይገልጽ በተወሳኺ ቴክኖሎጂ ብቁልጡፍ ይዓቢ ምህላውን ብርክት ዝበለ ሃገራት ኣዝዮም ዘመናውያን ኣጽዋራት ይውንና ምህላውን ዘለዎ ሓደጋውን ኣልዒሉም ስለዝኾነ ድማ ኣባል ሃገር ኔቶ ስጋት ኣብ ዝንከሉ ስትራቴጂካዊ ስራሓት ዘተኩሩ ኣተሓሳሲቡ ዘይምትእማን ፍርሒ ወጥርን ጎንፅን ዝንከዮ ስጉምትታት ንምህናጽ ዘኽእሉ ስጉምትታት ክንወስድ ኣለና ይብል خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلطناكم بلبنا مسجن ببزلخمو سلام